إن الحمد لله حمدا كثيرا طيبا مباركا فيه، ملء السماوات وملء الأرض وملء ما بينهما. وأصلي وأسلم على نبينا وحبيبنا محمد صلى الله عليه وسلم وعلى آله وصحبه ومن استن بسنته واقتفى أثره واتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ክቡራት ኣሕዋት፣ السلام عليكم ورحمة الله وبركاته. إن شاء الله تعالى ሎሚ ሱረቱ ሹራ ካብ ኣያ መበል 16 ክንጅምር ኢና إن شاء الله تعالى. أعوذ بالله من الشيطان الرجيم. والذين يحاجون في الله من بعد ما استجيب له حجتهم داحضة عند ربهم وعليهم غضب ولهم عذاب شديد. الله الذي أنزل الكتاب بالحق والميزان وما يدريك لعل الساعة قريب. يستعجل بها الذين لا يؤمنون بها والذين آمنوا مشفقون منها ويعلمون أنها الحق. ألا إن الذين يمارون في الساعة لفي ضلال بعيد. الله لطيف بعباده يرزق من يشاء وهو القوي العزيز. من كان يريد حرث الآخرة نزد له في حرثه، ومن كان يريد حرث الدنيا نؤته منها وما له في الآخرة من نصيب. أم لهم شركاء شرعوا لهم من الدين ما لم يأذن به الله، ولولا كلمة الفصل لقضي بينهم، وإن الظالمين لهم عذاب أليم. ترى الظالمين مشفقين مما كسبوا وهو واقع بهم، والذين آمنوا وعملوا الصالحات في روضات الجنات، لهم ما يشاءون عند ربهم، ذلك هو الفضل الكبير. إن شاء الله تعالى እዘን ዝቀረኣናየን ኣያታት ሎሚ ኣብዚ ደርስና እዚ ክንፍስረን ክንትንትነን ኢና። ኣላህ ስብሓንሁ ወተዓላ ብደገፉን ሓገዙን ምሳና ክኸውን ደጊምና ደጋጊምና ጥርዓናን ዱዓናን ናብ ጎይታ ናብ ኣላህ ስብሓንሁ ወተዓላ ንመሓላልፍ። ኣላህ ስብሓንሁ ወተዓላ ነቶም ኣብ መገዲ ኣላህ ስብሓንሁ ወተዓላ ዕንቅፋት ዝፈጥሩ፣ ነቶም ዝኣመኑ ክዓግቱን ነቶም ዝኣመኑ ካብ መገዲ ክመልሱ ዝፍትኑ ዘለዉ፣ ነዞም ሰባት እዚኦም እናጠንቀቐ ይብለና፣ والذين يحاجون في الله من بعد ما استجيب له። መን እዮም እዚኦም? እቶም ከሓድቲ ነቢና ሙሓመድ ሰለላሁ ዐለይሂ ወሰለም ገለ ብኦም ምስ ኣመኑ ብነቢና ሙሓመድ ሰለላሁ ዐለይሂ ወሰለም መገዲ ኢማን ሒዞም፣ መገዲ ኢማን ተቐቢሎም፣ ንመገዲ ኣላህ ስብሓነሁ ወተዓላ ነቲ ትእዛዝ ናይ ነቢና ሙሓመድ ሰለላሁ ዐለይሂ ወሰለም ምስ ተቐበልዎ፣ እዞም ሰባት እዚኦም እንታይ ክገብሩ መጹ ማለት እዩ? ዕንቅፋት ንኽፈጥሩ፣ ነቶም ዝኣመኑ ምእንቲ ንድሕሪት ንኽመልሱ ክካትዕዎም እውን ይፍትኑ ማለት እዩ። እዞም ሰባት እዚኦም ኣላህ ስብሓነሁ ወተዓላ ይብል፣ እቲ ዝህብዎ ዘለዉ ወይ ከዓ እቲ ዝዛረብዎ ዘለዉ ወይ ከዓ እቲ ዝካትዕዎ ዘለዉ ቅቡል ክትዕ ኣይኮነን። ምኽንያቱ እቲ ሓቂ በሪሁ እዩ። ነቢ ሙሓመድ ሰለላሁ ዐለይሂ ወሰለም ነቲ ሓቂ ስለ ዝገለጸ እውን እቶም ሰባት ስዒቦሞ ኣለዉ። فالله سبحانه وتعالى يقول هؤلاء حجتهم داحضة عند ربهم። እቲ ክትዖም፣ እቲ ዝዛረብዎ ዘለዉ ኩሉ እንታይ እዩ? ከንቱ ዝኾነ ክትዕ እዩ፣ ቅቡል ኣይኮነን። ሊኣኑ እዞም ሰባት እዚኦም ቅኑዕ መገዲ ሒዞም ነይሮም ተዝኾኑ፣ እቲ ክትዖም ቅኑዕ ክትዕ ነይሩ ተዝኸውን፣ እንታይ ምኾነ ነይሩ ማለት እዩ? እዚ ብቕድም እቶም ምእመናን እውን ንመገዲ ኣላህ ስብሓነሁ ወተዓላ ኣይምተቐበሉን ነይሮም። ግናኸ ብቐደሙ እቲ መንገዶም፣ እቲ ኣተሓሕዛ ናቶም ወይ ከዓ እቲ ኣካይዳኦም ቅኑዕ ስለ ዘይኮነ፣ ብነቢ መሓመድ ሰለላሁ ዐለይሂ ወሰለም በቲ ቅኑዕ እውን ብዙሓት ኣሚኖም። استجابوا لدعوة الله واستجابوا لدعوة رسول الله። ተቐቢሎሞ ነቲ ዳዕዋ ናይ መን? ናይ ነቢና መሓመድ ሰለላሁ ዐለይሂ ወሰለም፣ ናይ ኣላህ ስብሓነሁ ወተዓላ ተዋህቦም ዳዕዋ ተቐቢሎም እዮም። ስለዚ ነዞም ተቐበሉ፣ ካብቲ ተቐበልዎ ከተድሓርሕርዎም ትፍትኑ ዘለኹም፣ ፈጺሙ እቲ ትገብርዎ ዘለኹም ውዲት፣ ትገብርዎ ዘለኹም ክትዕ ቅኑዕ ኣይኮነን። وعليهم غضب። ኣላህ ስብሓነሁ ወተዓላ እውን ብጣዕሚ ነዞም ሰባት እዚኦም ይቁጥዓሎም ማለት እዩ። ንሶም ንገዛእ ርእሶም ነቲ ሓቂ ነጺጎም ኣብዮም ንኸይኣክል፣ ነቶም ዝኣመኑ እንደገና ካብቲ መገዲ ሓቂ ንኸውጽዎም ዝቃለሱ ዘለዉ እዞም ሰባት እዚኦም ኣላህ ስብሓነሁ ወተዓላ ብጣዕሚ እዩ ዝቕየመሎም ማለት እዩ። ብጣዕሚ እዩ ካብኦም ዝኹሪ። ولهم عذاب شديد يوم القيامة። ኣላህ ስብሓነሁ ወተዓላ ኸዓ ሓያል ስቓይ፣ ሓያል መቕጻዕቲ ኣዳሊሎም ኣሎ ማለት እዩ። قال ابن عباس رضي الله عنهما ومجاهد جادلوا المؤمنين بعدما استجابوا لله ولرسوله ليصدوهم عن الهدى وطمعوا أن تعود الجاهلية። ገና እንታይ ኣለዎም ማለት እዩ? ተስፋ ኣለዎም ነዞም ዝኣመኑ እዚኦም ንኽመልሱ ነይሮም ማለት፣ ንኽመልሱ ካብቲ መገዲ ሓቂ ሒዞሞ ዘለዉ ናብቲ ጥፍኣት ናይ ቀደም ናብኡ ንኽመልሱ ተስፋ ነይርዎም ማለት እዩ። ግን እዚ ተስፋ እዚ ቅቡል ከም ዘይኮነ እነሀ ኣላህ ስብሓነሁ ወተዓላ እውን እዞም ሰባት እዚኦም ሓያል መቕጻዕቲ ኣዳሊሎም ከም ዘሎ፣ ብጣዕሚ ነዞም ሰባት እዚኦም እውን ተቖጢዑሎም ከም ዘሎ ኣላህ ስብሓነሁ ወተዓላ ይነግረና ማለት እዩ። وقال قتادة፣ ነዛ ኣያ እዚኣ ክፍስር እንከሎ ቃል መን እዮም እዚኦም ኢሉ፣ قال هم اليهود والنصارى قالوا لهم ديننا خير من دينكم ونبينا قبل نبيكم ونحن خير منكم وأولى بالله منكم። እንታይ እዮም እዚኦም እውን እንታይ ክፍትኑ ማለት እዩ? ነቲ መገዲ ኢማን ሒዞም ዝኸዱ ዘለዉ እዞም ሰባት እዚኦም ምእንቲ ከታልልዎም እውን እዚ ተግባር እዚ እቶም ኣይሁዳውያን እቶም ክርስትያን ዝገብርዎ ዝነበሩ እዮም። እንታይ ይብሉ ነይሮም? ንሕና እቲ ናባና እተላእከ ነቢይ ቅድሚ ነቢይኹም እዩ ነይሩ። እቶም ናህና ነቢያት እውን ካብዚ ናትኩም ይበልጹ። ስለዚ ንሕና ካባኹም ንበልጽ፣ እቲ ሒዝናዮ ዘለና ይበልጽ፣ እዚ ናህኩም ሓድሽ ብልጸት የብሉን እናበሉ ጥርጥር ንኸእትውሎም እውን ይፍትኑ ነይሮም ማለት እዩ። ፈላህ ስብሓነሁ ወተዓላ እውን ኢዘን ዝኾነ ይኹን ግዴታ ኣይኮነን እንታይ ዓይነት ሃይማኖት ኣለዎ እሱ፣ ክርስትያን ይኹን ኣይሁዳዊ ይኹን ሙሽሪክ ይኹን ካልእ ይኹን፣ ነቶም መገዲ ሓቂ ሒዞም ዝኸዱ ዘለዉ ሰባት እንተ ደኣ ከታልል ፈቲኑ፣ እንተ ደኣ ዕንቅፋት ክኸውን ፈቲኑ፣ ኣላህ ስብሓነሁ ወተዓላ የጠንቅቐሎ ማለት እዩ። ቀዳማይ ነገር ኣላህ ስብሓነሁ ወተዓላ ብጣዕሚ ክቁጥዓሉ ከም ዝኾነ፣ ወዓለይሂም ገደብ፣ እቲ ክትዖም እውን ክዕወት ከም ዘይኮነ። ቃል ሑጀቱሁም ዳሒደቱን ዒንደ ረቢሂም፣ ቅቡል ኣይኮነን እቲ ዝብልዎ ዘለዉ፣ እቲ ዝካትዕሉ ዘለዉ፣ እቲ ሒዞሞ ዘለዉ መርትዖ ፈጺሙ ቅቡል ዘይኮነ መርትዖ እዩ። ስለዚ ከእምኑ እውን ኣይክእሉን እዮም። ወላህ ስብሓነሁ ወተዓላ ክቁጥዓሎም እዩ። ኣብ መጨረሻ እውን ኣብ የውም ልቅያማ ኣላህ ስብሓነሁ ወተዓላ ነዞም ሰባት እዚኦም ዓዛቡን ሸዲድ፣ ሓያል ዝኾነ ብርቱዕ ዝኾነ መቕጻዕቲ ስቅያት እውን ኣዳልዩሎም ከም ዘሎ እነሀ ኣላህ ስብሓነሁ ወተዓላ ይነግረና ማለት እዩ። ثم يقول الله سبحانه وتعالى: الله الذي، ኣላህ ስብሓነሁ ወተዓላ أنزل الكتاب፣ ነቲ ኪታብ ብቐንዱ ነቲ ሓቂ ዘውረደ መን እዩ? ኣላህ ስብሓነሁ ወተዓላ። እቲ ኪታብ ቃል ኣላህ ስብሓነሁ ወተዓላ እዩ። ኣላህ ስብሓነሁ ወተዓላ እውን ካብኡ ባዕሉ ዘውረዶ ከም ምዃኑ፣ ነዚ ነገር እዚ እውን ሓቂ ከም ምዃኑ ኣላህ ስብሓነሁ ወተዓላ፣ እቲ ኪታብ ኩሉ ኣብኡ ዘሎ ሓቂ እዩ። ብሓቂ እውን ኣላህ ስብሓነሁ ወተዓላ እዩ ኣውሪድዎ። ስለዚ أنزل الكتاب بالحق، أي أن الله سبحانه وتعالى هو الذي أنزل حقا، ብሓቂ ንሱ እዩ ነዚ ቁርኣን እዚ ዘውረደ፣ ጥርጥር ዘይብሉ እዩ። እቲ ትሕዝቶ ናይዚ ቁርኣን እውን ኩሉ እንታይ እዩ? ኩሉ እውን ሓቂ ዝመልኦ፣ ናብ ሓቂ ዝመርሕ ከም ምዃኑ ኣላህ ስብሓነሁ ወተዓላ የርእየና ኣሎ ማለት እዩ። أنزل الكتاب بالحق والميزان. قالوا الميزان بمعنى العدل، ፍትሒ ማለት እዩ። ኣላህ ስብሓነሁ ወተዓላ እውን እቲ ፍትሒ እውን ንሱ ኣውሪድዎ ማለት እዩ። ፍትሒ ክበሃል እንከሎ፣ ነቲ ዝወሃብ ፍርዲ ብኣላህ ስብሓነሁ ወተዓላ ይኹን፣ ከምኡ እውን ዝኾነ ይኹን ጉዳይ ናይ ዝኾነ ይኹን ክትዕ እንተ ደኣ ኣለዎ ኮይኑ፣ እንተ ደኣ ናይ ሚዛን ጌርካ ከተማዛዝን ከተረኣ እንተ ደኣ ኮይንካ እውን፣ ኣላህ ስብሓነሁ ወተዓላ ኩሉ ግዜ እቲ ዝህቦ ውሳኔ ኣብቲ ክታቡ ናይ ፍትሒ ከም ምዃኑን፣ ኩሉ ግዜ እውን ንፍትሒ እዩ ዝዕድም ኣላህ ስብሓነሁ ወተዓላ፣ ንፍትሒ እውን ዝጽውዕ። ስለዚ እቲ ፍትሒ ሓደ ካብቲ ቀንድታት ናይ እስልምናን ካብቲ ቀንድታት ናይቲ ቁርኣን ይኸውን ማለት እዩ። كما قال الله سبحانه وتعالى: لقد أرسلنا رسلنا بالبينات وأنزلنا معهم الكتاب والميزان ليقوم الناس بالقسط. ምእንቲ ወዲ ሰብ ኩሉ ብማዕረ ወይ ከዓ ብፍትሒ ንኽነብር ኣላህ ስብሓነሁ ወተዓላ እቲ ናይ ፍትሒ ትእዛዝ ወይ ከዓ እቲ ናይ ፍትሒ ኣገባባትን ቀይድታትን ኣላህ ስብሓነሁ ወተዓላ ከም ዘውረዶን ንሱ ከም ዝወሰኖን ንሱ ከም ዝሓገጎን እውን የርእየና ኣሎ ኣላህ ስብሓነሁ ወተዓላ። كما قال الله سبحانه وتعالى: والسماء رفعها ووضع الميزان ألا تطغوا في الميزان وأقيموا الوزن بالقسط ولا تخسروا الميزان. فالله سبحانه وتعالى ኣብዚ እንታይ እዩ ዝብል ዘሎ? እቲ ጉዳይ ኩሉ ዝኾነ ይኹን ነገር እውን ኣመዛዚንካ ክትርኢ እንከለኻ፣ በቲ ናይ እቲ ቅኑዕ ዝኾነ ኣእምራዊ እንተ ደኣ ሓሲብካዮ እውን ኩሉ ግዜ እቲ እስልምና ምስቲ ኣእምራዊ ቅኑዕ ዝኾነ ኣተሓሳስባ ምስኡ ከም ዘይገራጮ ናይ ፍትሒ ዲን ከም ምዃኑ ኣላህ ስብሓነሁ ወተዓላ እቲ ፍትሒ እውን ክሰፍን ኣብ መሬት፣ ኣብ ዓለም፣ ኣብ ህዝቢ፣ እዚ እቲ ቀንድታት ናይ እስልምና ከም ምዃኑ እውን ኣላህ ስብሓነሁ ወተዓላ የብርሃልና ኣሎ ማለት እዩ። الله الذي أنزل الكتاب بالحق والميزان وما يدريك لعل الساعة قريب. وما يدريك يا محمد، وما يدريك يا أيها الإنسان، ዝኾነ ይኹን ሰብ ማለት እዩ። ኣላህ ስብሓነሁ ወተዓላ እዛ የውም ልቅያማ ንገዛእ ርእሳ መዓስ ከም ትመጽእ ኣይንፈልጣን ኢና። መዓልታ እዚ መዓልቲ እዚ እዩ ክትብላ እውን ኣይትኽእልን ኢኻ። ምኽንያቱ ኣላህ ስብሓነሁ ወተዓላ ጥራይ እዩ ዝፈልጣ። فالله سبحانه وتعالى ሕጂ وما يدريك لعل الساعة قريب ክብል ከሎ በቲ ሓደ ሸነኽ ሃንቀውታ ነቶም ሙእሚኒን ይገብረሎም ኣሎ ማለት እዩ። ምኽንያቱ እቲ በዓል ኢማን፣ እቲ በዓል ኼር፣ እቲ በዓል ሰናይ ንሱ ዮም ልቅያማ ክትመፅእ እንከላ ሰናዩ ዝረኽበላን ሰናይ ዝፈደየላን መዓልቲ ስለ ዝኾነት ብዝያዳ እንታይ ክኸውን ማለት እዩ? ደስ ክብሎ እዩ። ግን እንተ ደኣ መገዱ ዝሰሓተ ሰብ ኮይኑ፣ ገዛ ርእሱ እቲ ዮም ልቅያማ ዘይኣምነሉ እንተ ደኣ ኮይኑ፣ ወይ እውን ሰናይ ተግባር ዘይብሉ እንተ ደኣ ኮይኑ፣ ዓመል ሳልሕ ዘይፈልጥ እንተ ደኣ ኮይኑ፣ ነዚ ሰብ እዚ እንታይ እያ እዚኣ? መፈራርሂትን መጠንቀቕታን ትኸውን ማለት እዩ። ففيها ترغيب وترهيب፣ ክልተ ሸነኽ ወይ ከዓ ክልተ ኢድ ዝሓዘት ትኸውን ማለት እዩ። فالله سبحانه وتعالى يرغب المؤمنين ويرهب الكافرين። እቶም ሙእመናን ንሶም ዝያዳ ሃንቀውታ ይገብሩ ማለት እዩ። እቶም ከሓቲ ኸዓ ነዛ መዓልቲ እዚኣ ተስግኦም ስለ ዝኾነት ካብኣ ይፈርሁ ማለት እዩ። وفيها تزهيد في الدنيا፣ እዛ ዓለም እዚኣ ኸዓ መንበሪትናን ናይ መዋእልን ስለ ዘይኮነት፣ እቲ ናይ መዋእል መዓልቲ ክጥቀስ እንከሎ እንታይ ኢኻ ትገብር ማለት እዩ? ነዛ ዱንያ እዚኣ ትመና ማለት እዩ። እዛ ዱንያ እዚኣ ፋይዳ ከም ዘይብላ፣ ረብሓ ከም ዘይብላ ትርዳእ። فإذن እንታይ ትርከብ ማለት እዩ? እዛ ዱንያ እዚኣ ወላ ሓንቲ ጥቕሚ የብላን። እታ ጠቓሚት፣ እታ ከዋኒት ናይ ዮም ልቅያማ ስለ ዝኾነት፣ ልብኻን ሃንቀውታኻን ድልየትካን ንመን ይኸውን ማለት እዩ? ነቲ ናይ ኣኼራ ይኸውን ማለት እዩ። لذلك እቶም ናይ ብሓቂ በዛ መዓልቲ እዚኣ ዝኣምኑ፣ እዛ መዓልቲ እዚኣ ብጣዕሚ ተሰክፎም እያ። ምኽንያቱ ሰናይ ሒዝና፣ ኼር ሒዝና ክንከይድ ኣለና ስለ ዝብሉ። እቶም ከሓቲ ግን ወይ ከዓ እቶም ብኣ ዘይኣምኑ የላን ኢሎም ስለ እምነት ዘለዎም፣ እዚ መዓልቲ እዚ ንኽመጽእሲ ዘበት እዩ ስለ ዝብሉ፣ ነቲ ጉዳይ እውን ኣቃሊሎም ይርእይዎ። يستعجل بها الذين لا يؤمنون بها። ስለምንታይ እዮም ዝህወኹላን ዝህንጠዩላን ዘለዉ? ፈትዮም ኣይኮኑን። እንታይ ደኣ? የላን ስለ ዝብሉ ማለት እዩ። كما قال سبحانه متى هذا الوعد إن كنتم صادقين። ነቶም ኣንቢያ ከምዚ ኢሎም ይምልስሎም ነይሮም ማለት እዩ። መዓስ እቲ ተፈራርሁና ዘለኹም መዓልቲ? ዮም ልቅያማ ከም ዘሎ፣ ዮም ኣኺራ ከም ዘሎ፣ መቕጻዕቲ ኣሎ፣ ጀና ኣሎ፣ ጀሃነም ኣሎ ትብሉና ዘለኹም ሲ፣ እዛ መዓልቲ እዚኣ እስኪ ርእዩና ኣበላ ደይተምጽዋ እናበሉ እንታይ ይገብሩ ነይሮም ማለት እዩ? ይካትዑን ናይ ህልኽ ስራሕ የርእዩ ነይሮም፣ ናይ ህልኽ ዘረባ። فلذلك الله سبحانه وتعالى ይብል يستعجل بها الذين لا يؤمنون بها። መዓን እዞም ሰባት እዚኦም ክፈርህዋ እዮም ነይሮም፣ ምኽንያቱ ንዕኦም ጥፍኣቶም እዩ፣ ኼሮም ኣይኮነን። لكن لأنهم لا يؤمنون፣ ክሕደት ስለ ዘለዎም፣ እዚ ነገር እዚ ኣይክርከብን እዩ ስለ ዝብሉ፣ ዘበት እዩ፣ ኣይከውንን እዩ፣ ዘይእመን ነገር ኢሎም ስለ ዝኣምንሉ ዝነበሩ፣ እንታይ ይብሉ ነይሮም ማለት እዩ? እስኪ ርእዩና ኣበላ እዛ መዓልቲ እናበሉ ነቶም ኣንቢያ፣ ነቶም ኣመንቲ ይህውኽዎም ነይሮም ማለት እዩ። لذلك الله سبحانه وتعالى وصف هذا العمل بأنه استعجال، يستعجل بها الذين لا يؤمنون بها والذين آمنوا مشفقون منها። أما المؤمنين፣ እቲ በዓል ኢማን ግን ኩሉ ግዜ እንታይ እዩ? እዛ መዓልቲ እዚኣ እንታይ እያ ትገብሮ ማለት እዩ? ካብኣ ይፈርህ ማለት እዩ። لأنه ይኣምን እዩ፣ ይፈልጥ እዩ። እዛ መዓልቲ እዚኣ ቀላል መዓልቲ ኣይኮነትን። ዮም ቅያማ ኣኼራ ክትመጽእ እንከላ እዛ መዓልቲ እዚኣ ፍጹም ንእሽተይ ነገር ይኹን ዓቢ ነገር ይኹን ዘይርሳዕ ዓሉ መዓልቲ፣ እቲ ዝገበርካዮ፣ فمن يعمل مثقال ذرة خيرا يره ومن يعمل مثقال ذرة شرا يره ስለ ዝኾነ፣ እታ ወላ ዝነኣሰት ስራሕ ተኣኪባ ክትጸንሓካ ስለ ዝኾነት፣ ኼር ትኹን፣ ሰናይ ትኹን፣ እከይ ትኹን፣ ሕማቕ ትኹን ሲ ኣብኣ ክትጸንሓካ እያ። ስለዚ እዛ መዓልቲ እዚኣ ኣስጋኢት ዝኾነት መዓልቲ ስለ ዝኾነት፣ ብዙሕ ነገራት፣ ብዙሕ ገበናት፣ ብዙሕ ጌጋታት ዘይትፈልጦን ዘይትዝክሮን ኩሉ ተኣኪቡ ክጸንሓካ እዩ። እሞ ኣነስ እንታይ ሒዘ ኸይድ ኣለኹ ኢልካ በዓል ኢማን ስለ ዝኾንካ፣ እዛ መዓልቲ እዚኣ እንታይ ትኸውን ማለት እዩ? ንዓኻ ተሸግረካን ተስግኣካን ተፍርሃካን ማለት እዩ። ولذلك الله سبحانه وتعالى وصف المؤمنين والذين آمنوا እንታይ ኢሉ? وصفهم بالخوف منها بالإشفاق مشفقين منها أي خائفون وجلون من وقوعها። እዛ መዓልቲ እዚኣ እንተ ደኣ መጺኣስ ትስግእ መዓልቲ እያ። لأنه ሓታ እቶም ኣንቢያ፣ እቶም ልኡኻን፣ يا نفسي يا نفسي፣ እዛ ነፍሰይ፣ እዛ ነፍሰይ እናበሉ ነዛ ሩሖም ጥራይ እዮም ዝሓስቡላ። ምኽንያቱ ኣብዛ መዓልቲ እዚኣ ብጀካ ኣላህ ስብሓነ ወተዓላ ካልእ ዝጠቕመካ የለን። እሱ እዩ ኣላህ ስብሓነ ወተዓላ። እሞ እንታይ ሰሪሕካ? እቲ ትእዛዛቱ ኣማሊእካ ዲኻ ኣየማላእካን? እዚ እዩ እቲ ሚዛን፣ ቀንዲ ሚዛን ኣብቲ መዓልቲ እቲ። እሞ ሰናይ ተግባር ዝገበርካዮ እንተ ደኣ እኹል ዘይኮነ፣ እከይካ እንተ ደኣ በዚሑ፣ እሱ እንተ ደኣ ዓብሊሉ፣ ብጣዕሚ እቲ መቕጻዕቲ ናይ ኣላህ ስብሓነ ወተዓላ ክከኣል ስለ ዘይከኣል፣ ክትጾሮ እውን ስለ ዘይትኽእል፣ እንታይ ክትገብር ኣለካ ማለት እዩ? እዛ መዓልቲ እዚኣ ከተፍርሃካ ኣለዋ። وقد جاء في الصحاح والسنن أن رجلا سأل النبي صلى الله عليه وسلم بصوت جهوري وهو في بعض أسفاره، فناداه فقال: يا محمد. فقال له رسول الله صلى الله عليه وسلم نحوا من صوته: هاؤم. فقال له: متى الساعة؟ متى الساعة؟ فقال له رسول الله صلى الله عليه وسلم: ويحك، إنها كائنة، فما أعددت لها؟ እዚ ሓደ ካብቶም ኣብ ግዜ መገሻ ነቢ ሰለላሁ ዐለይሂ ወሰለም እንከለዉ፣ ካብቶም ብጾት ነቢና ሙሓመድ ሰለላሁ ዐለይሂ ወሰለም ዓው ዓው ዝብል ድምፂ ነይርዎ ማለት እዩ። ዓው ኢሉ ንነቢና ሙሓመድ ሰለላሁ ዐለይሂ ወሰለም ይጽውዖም ማለት እዩ። ያ ሙሓመድ፣ ያ ሙሓመድ ይብል ማለት እዩ። ፈነቢ ሰለላሁ ዐለይሂ ወሰለም ከምቲ ዓው ኢሉ ዝመለሰ፣ ተዛረቦ እውን ዓው ኢሎም መሊሶም፣ ሃኡም፣ ኣነ ኣለኹ፣ እነሆልካ ኢሎሞ ማለት እዩ። እታ ሕቶ ዝሓተታ እንታይ ነይራ ሽዑ? ቃል መታ እሳዓ፣ መዓስ እያ እታ የውም ልቅያማ? መታ እሳዓ፣ መዓስ እያ ትመጽእ? ዕለታ ወስነለይ ዝብል ዘሎ ማለት እዩ። ፈነቢ ሰለላሁ ዐለይሂ ወሰለም ወይሐክ፣ ወይለኻ ኢልዎ፣ ኢነሃ ካኢና፣ እዛ መዓልቲ እዚኣ ክትከውን እያ፣ ክትመጽእ እያ። ዘጠራጥር ኣይኮነን፣ ተጠራጥር መዓልቲ ኣይኮነትን። ግን እቲ ኣገዳሲ መዓስ እያ፣ ኣበየናይ ዕለት እያ፣ እሱ ኣይኮነን። እቲ ቀንዲ ሕቶ ክሕተት ዘለዎ እንታይ እዩ? ፈነቢ ሰለላሁ ዐለይሂ ወሰለም ከም ሕቶ ገይሩ መሊሱሉ ማለት እዩ። ፈማዛ ኣዕደድተ ለሃ? እዛ መዓልቲ እዚኣ ትሓተላ ዘለኻ ብቐንዱ እንታይ ኣዳሊኻላ ኣለኻ? እንታይ ሒዝካ ኣለኻ? እንታይ ስንቂ ሰኒቕካ ኣለኻ? ኢሎም ነቢ ሰለላሁ ዐለይሂ ወሰለም ይሓቱ ማለት እዩ። እዚ ሰብ እዚ፣ እዚ ሰብኣይ እዚ እንታይ ይምልስ ማለት እዩ? ፈቃል ሑቡላሂ ወረሱሊህ። ሑቡላሂ ወረሱሊህ። መሓባ፣ ፍቕሪ ናይ መን? ናይ ኣላህን ናይ ረሱልን ሒዘላ ኣለኹ። ፈነቢ ሰለላሁ ዐለይሂ ወሰለም እንታይ ኢሎም መሊሶም ሽዑ? ኣንተ መዓ መን ኣሕበብት። እንተ ደኣ ሓቅኻ ኮይንካ፣ ንኣላህ ትፈቱን ንነቢ መሓመድ ሰለላሁ ዐለይሂ ወሰለም ትፈቱ እንተ ደኣ ኮይንካ፣ ምስቶም ትፈትዎም ክትከውን ኢኻ። ወልመርኡ መዓ መን ኣሓብ፣ ከማ ቃል ነቢ ሰለላሁ ዐለይሂ ወሰለም። ላኪን እቲ መሓባ ዝበሃል ዘሎ እንታይ ዓይነት መሓባ እዩ? ኣብኡ ከለኻ ጥራይ ኣነስ ንኣላህ ፈቱ እየ፣ ንነቢና መሓመድ ሰለላሁ ዐለይሂ ወሰለም ፈትዎም ኢልካ ጥራይ ናይ መልሓስ ፍቶት ድዩ? ኢነ ልሙሕበ ሊመን ዩሕቡ እንታይ ክኸውን ኣለዎ? ሙጢዕ ክኸውን ኣለዎ። እንተ ደኣ ትፈትዎ ኮይንካ ነቲ ትፈትዎ ሰብ እንታይ ኢኻ ትገብሮ ማለት እዩ? ከተቆጥዖ ኣይትፈቱን ኢኻ። ትፈትዎ ሰብ ተኾርዮ፣ ትብድሎ? ኣበደን። እንተ ደኣ ትፈትዎ ኮይንካ፣ ትፈትዎ ውላድ፣ ትፈትዎ ሰበይቲ እንተ ደኣ ኣላካ፣ ዝጠለበካ፣ ዝሓተተካ እንታይ ኢኻ ትገብር ማለት እዩ? ትህቦ። ፈኢዘን እንተ ደኣ ንኣላህ ስብሓነ ወተዓላ ትፈቱ እንተ ደኣ ኮይንካ፣ ነቢና ሙሓመድ ሰለላሁ ዐለይሂ ወሰለም እንተ ደኣ ትፈቱ ኮይንካ፣ እቲ መሓባ ናህካ ኣብ ምንታይ ክረአ ኣለዎ ማለት እዩ? ኣብቲ ምእዘዛ። ትምእዘዝ ዲኻ ነቲ ትእዛዞም ወይስ ኣይትምእዘዝን? እንተ ደኣ ትምእዘዝ ኮይንካ፣ እዚ ናይ ብሓቂ ፍቕሪ፣ ናይ ብሓቂ መሓባ ኣለካ ማለት እዩ። ስለዚ እንታይ ክትከውን ኢኻ? ኣንተ መዓ መን ኣሕበብ፣ ምስ ትፈትዎን ምስ ተፍቅሮን ዝነበርካ ነቢ፣ ምስቶም ስዲቂን፣ ምስቶም ኣንብያ፣ ንኣንብያ ትፈቱ፣ ንልኡኻን ትፈቱ እንተ ደኣ ነርካ ኮይንካ፣ ንሳልሒን ትፈቱ እንተ ደኣ ኮይንካ፣ ምስኦም ክትከውን ኢኻ ማለት እዩ። እንተ ደኣ ነቶም ፋስዲን፣ ነቶም ሸያጢን፣ ነቶም ገበርቲ እከይ እንተ ደኣ ትፈቱ ነርካ ኮይንካ ኸዓ እንታይ ክትከውን ኢኻ? ምስኦም ኣብቲ ቦትኦም ክትእከብ ኢኻ ማለት እዩ። ፈነቢ ሰለላሁ ዐለይሂ ወሰለም ቃል ኣልመርኡ መዓ መን ኣሓብ፣ ዝኾነ ይኹን ወዲ ሰብ፣ ዝኾነ ይኹን ሰብ እውን ምስ መን እዩ ክኸውን? ምስቲ ዝፈትዎ ዝነበረ ክኸውን እዩ። ፈኢዘን ኣልኣምር ኩልሁ ኣልእስትዕዳድ ሊየውም ልመዓድ እዩ ዘሎ። እንታይ ሒዝካ ኣለኻ ወይ ከዓ ብምንታይ ተዳሊኻ ኣለኻ? እዚ ክሕተት ዘለዎ ደኣ እምበር መዓስ እያ እዚ ሕቶ እዚ፣ ያኒ እዛ የውም ኣልቅያማ ንኣብነት ድሕሪ ዓመት ኮይና ወይ ከዓ ድሕሪ 10 ዓመት ኮይና እንታይ ፍልልይ ኣለዎ ንዓኻ? ወላ ሓንቲ። እቲ ፍልልይ ኣብ ምንታይ ክኸውን? እቲ ሒዝካዮ ቀሪብካ ዘለኻ ኣብኡ እዩ እቲ ፍልልይ ክረአ ዘለዎ። ስለዚ እቲ ሃም ናይ ባርያ ኣላህ ናይ ወዲ ሰብ እንታይ ክኸውን ኣለዎ? ኣነስ ነዛ መዓልቲ እዚኣ እንታይ ኣዳልየላ ኣለኹ? እንታይ ሒዘላ ኣለኹ? ላኪን ሎሚ ትኹን ጽባሕ ትኹን ድሕሪ 100 ዓመት ትኹን ክትመጽእ ካብ ኮነት፣ ክውንቲ ካብ ኮነት በቃ እስኻ ጥራይ ተዳለወላ። እታ መዓልቲ እውን ርሕቕቲ ኣይኮነትን። والله سبحانه وتعالى قال لعل الساعة قريب وكل آت ቀረባ እዩ። መጻኢ ዝኾነ እንተ ደኣ ኮይኑ ቀረባ እዩ። እቲ ዝሓለፈ እዩ ደይምለስ ደኣ እምበር ጽባሕ ክትመጽእ እያ። ላኪን ትማሊ ውዒልካ ሓዲርካ እንታይ እናኾነት እያ ትኸይድ? እናረሓቐት እያ ትኸይድ። ላኪን ጽባሕ ድሕሪ ጽባሕ ድሕሪኡ ዘሎ ኩሉ ግዜ እንታይ ክኸውን ማለት እዩ? እናቐረበ እናመጸ እዩ ዝኸይድ ዘሎ። ስለዚ እንታይ ሒዝካ ኣለኻ ወይ ከዓ ብምንታይ ተዳሊኻ ኣለኻ፣ እሱ እዩ ዘድሊ ደኣ እምበር ናይ መዓስ እያ፣ ኣበየናይ ዕለት እያ፣ እዚ ነገር እዚ ክትሓተሉ እውን የብልካን። ክምልሰልካ እውን ዝኽእል የለን። ነቢ ሰለላሁ ዐለይሂ ወሰለም ጅብሪል ዐለይሂ ሰላም መጺኦም ነቲ ዲኖም ክዕልሞም ነቶም ኣስሓብ ነቢ ብዛዕባ ኢማን፣ ብዛዕባ እስልምና፣ ብዛዕባ ኢሕሳን ምስ ሓተቱ፣ ካብቲ ዝሓተትዎ ሕቶ ጅብሪል ንነቢና ሙሓመድ ሰለላሁ ዐለይሂ ወሰለም እንታይ ኢሎም ሓቲቶሞ ማለት እዩ? أخبرني متى الساعة፣ መዓስ እያ እታ የውም ኣልቅያማ ንገረኒ ኢኻ ያ ረሱላላህ ኢሎም ምስ ሓትዎም፣ قال ما المسؤول عنها بأعلم من السائل። እዛ ነገር እዚኣ እቲ ሓታትን ተሓታትን ክልቴና እንታይ ኢና? ሓደ ኢና፣ ንፈልጦ ነገር የብልናን ኢሎም ነቢ ሰለላሁ ዐለይሂ ወሰለም መሊሶም ማለት እዩ። ሓታ ነቢና ሙሓመድ ሰለላሁ ዐለይሂ ወሰለም ምስቲ ኣላህ ስብሓነሁ ወተዓላ ዝሃቦም ክብርን ዝሃቦም ልኡልነትን ምስቲ ብዙሕ ነገራት ኣላህ ስብሓነሁ ወተዓላ ዘይንፈልጦ ንሕና ኣርእይዎም እዩ ንዕኦም። ላኪን ኣላህ ስብሓነሁ ወተዓላ እታ ናይ መዓልቲ የውም ኣልቅያማ ካብ ነቢና ሙሓመድ ሰለላሁ ዐለይሂ ወሰለም እውን እንታይ ገይርዋ ማለት እዩ? ሰዊርዋ። ሓታ ካብ ጅብሪል ንገዛእ ርእሱ መላኢካ እዩ፣ ካብቶም ክቡራት መላኢካ እዩ። لكن في هذا الحديث፣ ኣብዚ ሓዲስ እዚ ما المسؤول عنها بأعلم من السائل ክብሎም ከሎ ነቢና ሙሓመድ ሰለላሁ ዐለይሂ ወሰለም ንጅብሪል፣ معنى ذلك حتى ወላ እውን ጅብሪል ነዛ የውም ኣልቅያማ መዓስ ከም ምዃና ኣይፈልጣን ማለት እዩ። لأنه هذا مما اختص الله بعلمه፣ ኣላህ ስብሓነሁ ወተዓላ ጥራይ ዝፈልጦ ስለ ዝኾነ። ثم يقول الله سبحانه وتعالى ألا إن الذين يمارون في الساعة لفي ضلال بعيد። እዛ የውም ኣልቅያማ እዚኣ፣ እዛ መዓልቲ እዚኣ፣ እዛ መዓልቲ ምጽኣት ብዙሓት ኣለዉ ዘይኣምኑላ። እረ ኣብ ርእሲኡ እውን ይካትዑኻ ማለት እዩ። የላን፣ ኣይትመጽእን እያ፣ ጀና የለ፣ ጀሃነም የለ። እንታይ ደኣ እዛ ዓለም እዚኣ ከምኡ እናበለት ክትቅጽል እያ። ما هي إلا حياتنا الدنيا نموت ونحيا። ቀደም ይብልዎ ነይሮም። ሓታ እቶም ጃሂልያ ቀደም እውን ምናልባሽ ገለ ሰባት ሕጂ እዚ ነገር እዚ ምዕባለ መስሎ ኸውን። ነቲ ናይ ኣኼራ የለን ክብል እንከሎ እዚ ናይ ሳይንስ ገለሜታት እናበለ የምጻልካ ኸውን። ጠይብ፣ ኣብቶም ግዜ ነቢና ሙሓመድ ሰለላሁ ዐለይሂ ወሰለም ዝነበሩ ሓንቲ ሳይንስ ኣይነበሮምን። ላኪን እዚ እምነት እዚ እውን ይብልዎ ነይሮም ማለት እዩ። ما هي إلا حياتنا الدنيا نموت ونحيا وما يهلكنا إلا الدهر። እዛ ሓያት እዛ ዱንያ እዚኣ እያ ሳታ ንብረትና። ሓደ ይውለድ፣ እቲ ሓደ ይመውት፣ እቲ ይውለድ፣ እቲ ይመውት። ከምኣ እናበለት ክትቅጽል እያ። ካልእ የለን፣ ኣኼራ ዝበሃል የለ፣ መዓልቲ ምጽኣት ዝበሃል የለ፣ ቅያማ ዝበሃል የለ፣ لا جزاء ولا حساب ኢሎም እውን ይካትዑ ማለት እዩ። فالله سبحانه وتعالى እዞም ሰባት እዚኦም ከምዚ ዓይነት እምነት ዘለዎም እሞ ኸዓ ነዚ እምነት እዚ ዝካትዕሉ ዘለዉ የለን ዝብሉ ዘለዉ ብጣዕሚ ኣብ ዓብዪ ጥፍኣት እዮም ዘለዉ። لفي ضلال بعيد أي جهل بين፣ ቁልዕ ዝኾነ ብሩህ ዝኾነ ድንቁርናን ጥፍኣትን እዮም ዘለዉ። እዚ ናይ ሳይንስ ወይ ከዓ ናይ ስነ ፍልጠት ነገር ኣይኮነን። እንታይ ደኣ እዚ እንታይ ዝቑጸር ማለት እዩ? ብኣና እዚ ድንቁርና እዩ። ዓቕሊ ምስኣን ኣእምሮ ምስኣን እዩ ዝሕሰብ ማለት እዩ። ኣላህ ስብሓነሁ ወተዓላ እዛ ዓለም እዚኣ መጀመርታ ገይሩላ፣ መጀመርታ ዘለዎ ከዓ ግዴታ እንታይ ኣለዎ ማለት እዩ? መጨረሽታ ኣለዎ። ከምኡ ኢሉ ይነብርን እዩ። والله سبحانه وتعالى ካብ ባዶ ነዚ መሬት እዚ፣ ነዚ ዓለም እዚ፣ ነዚ ሰብ እዚ፣ ንኩሉ ከሊቕዎ ማለት እዩ። ኣብ መጨረሻ ከዓ ነቲ ዝሞተ፣ ነቲ ዝበረሰ ኩሉ እውን ኣላህ ስብሓነሁ ወተዓላ ከም እንደገና ክተንስኦ፣ ከም እንደገና ኣብ የውም ኣልቅያማ ህየት ከልብሶ ክኢላ እዩ። ስለዚ እዚ ነገር እዚ هو الذي يبدأ الخلق ثم يعيده وهو أهون عليه። ኣላህ ስብሓነሁ ወተዓላ ከምቲ ቅድሚ ሕጂ ንኩሉ ዓለም ዝኸለቐ ከም እንደገና እውን ነቲ ህየት ዘለዎ የሙቶ ኣሎ ማለት እዩ። ነቲ ዝሞተ ከዓ ከም እንደገና ኣላህ ስብሓነሁ ወተዓላ ክመልሶ እዩ፣ ከተስኦ እዩ። وهو أهون عليه፣ እዚ ንገዛእ ርእሱ እውን ዝቐለለ እዩ። ኩሉ ግዜ ኣብ ክንዲ ካብ ባዶ ትጅምር፣ ነቲ ዝነበረ ከም እንደገና ክትደግሞ ከለኻ እሱ ይቐለካ። ስለዚ ከመይ ጌርካ ኣላህ ስብሓነ ወተዓላ እሱ እዩ ካብ ባዶ ፈጢሩና ትብል፣ ጽንሕ ኢልካ ኸዓ ከም እንደገና ዝሞተ ሰብሲ ከም ክትስእ ካብ ሞቱ ወይ ከዓ ካብ ቀብሩ ሓመድ ኮይኑ በሪሱ ኣዕጽምቱ ተሓማሺሹ ከም እንደገና ክትስእ፣ እዚስ ዘበት እዩ ትብሎ ዘለኻ ስለምንታይ? ካብ ባዶ ዶ ኣይተኸለቕካን ቅድሚ ሕጂ? እንታይ ዲኻ ኔርካ ንስኻ? ሰብ ዲኻ ኔርካ? ኣይነበርካን። እሞ ካብ ባዶ ካብ ተኸለቕካ፣ ኣላህ ስብሓነ ወተዓላ ክኸልቀካ ካብ ከኣለ ስለምንታይ ከም እንደገና ክመልሰኒ ወይ ከዓ ክኸልቀኒ ክፈጥረኒ ኣይክእልን ትብል? እዚ ምስቲ ናይ ሓሳብን ምስቲ ናይ ኣእምሮን ክትሓስበሉ ከለኻ ጠፊእካ ኣለኻ ማለት እዩ። لذلك الله سبحانه وتعالى وصف هؤلاء፣ እዞም ሰባት እዚኦም الذين يمارون في الساعة፣ መዓልቲ ቅያማ የለን ትንሳኤ የለን ዝብሉ ዘለዉ ብጣዕሚ ደናቁር ከም ምዃኖም ይፈርዶም ኣሎ ኣላህ ስብሓን። لفي ضلال بعيد وليس ضلال قريب، إنما እቲ ዝበኣሰን እቲ ዝኸፍአን ጥፍኣት እዮም ዘለዉ ማለት እዩ። ብጣዕሚ ኣብቲ ናይ ድንቁርና ኣብኡ ጥሒሎም ከም ዘለዉ ኣላህ ስብሓነ ወተዓላ ይነግረና ኣሎ ማለት እዩ። ثم يقول الله سبحانه وتعالى الله لطيف بعباده። ኣላህ ስብሓነ ወተዓላ መንነቱ ይገልጸልና ኣሎ ማለት እዩ። ካብቲ ሓደ መንነቱን ቅጽላቱን ኣላህ ስብሓነ ወተዓላ ለጢፍ ከም ምዃኑ። ልጡፍ ክበሃል እንከሎ ኸዓ ኣላህ ስብሓነ ወተዓላ ኩሉ እቲ ኣብ ውሽጥኻን ኣብቲ ልብኻን ዘሎ ይፈልጥ። እሞ ኸዓ ኣላህ ስብሓነ ወተዓላ በቲ ንስኻ ዘይትፈልጦ መንገድን ኣገባብን ንዓኻ ሽሻይ ይበካ፣ ካብ ሕማቕ ነገራት ይሕልወካ፣ ካብ ብዙሕ ነገራት እውን ይከላኸለልካ። ንስኻ ብዘይትፈልጦ ነበርካ። فالله سبحانه وتعالى يلطف بعباده. لذلك الله سبحانه وتعالى ኣብዛ ኣያ እዚኣ እንተ ደኣ ርኢናያ እውን ምስ ምንታይ ኣላጊቡልና? الله لطيف بعباده يرزق من يشاء. ومن لطفه، من لطف الله سبحانه وتعالى፣ ሕጂ ንዓኻ እንታይ ይገብረካ ኣሎ ማለት እዩ? ይረዝቀካ ኣሎ። من حيث لا تحتسب። ወዲ ሰብ ክውለድ እንከሎ እንታይ ሒዙ ይውለድ? ወላ ሓንቲ፣ ኩሉ ጥራይ ነብሱ እዩ ዝውለድ ማለት እዩ። እንታይ ርዝቂ እንታይ ሽሻይን ኣለዎ? ዝተወለደ ግን ሓታ ነታ ነብሱ ከልዕል ኣይክእልን እዩ። فالله سبحانه وتعالى በቶም ወለድኻ ገይሩ፣ ብኦም ገይሩ እንታይ ይገብረካ ማለት እዩ? ከም ትዓቢ፣ ክንዲ ሰብ ከም ትኸውን፣ ነብስኻ ከም ትኽእል ጌርካ ከም ትጓዓዝ ይገብረካ። فهذا من لطف الله سبحانه وتعالى. والله سبحانه وتعالى ክረዝቀካ እንከሎ ንዓኻ ጥራይ ኣይኮነን ዝረዝቕ ዘሎ። ንመን እዩ? ንኹሉ ባሮቱ፣ ንኹሉ ፍጡር ፈጺሙ ንሓደ ነቲ ኣይርስዕን እዩ። فالله سبحانه وتعالى لا ينسى أحدا في رزقه። ኣብቲ ርዝቂ ናቱ ወላ ሓንቲ ከይረስዐ ኩላህካ ነናህካ ነነሲብካ ዕድልካ ትወስድ ኣለኻ ማለት እዩ። البر والفاجر፣ ወላ ሙእሚን ኩን ወላ እውን ከሓዲ ኩን፣ ኣላህ ስብሓነ ወተዓላ እቲ ርዝቂ ናትካ፣ እቲ ሽሻይካ ሒዙልካ ዘሎ ይህበካ ኣሎ ማለት እዩ። وما من دابة في الأرض إلا على الله رزقها ويعلم مستقرها ومستودعها كل في كتاب مبين። ኣላህ ስብሓነ ወተዓላ ይረዝቀካ ኣሎ ማለት እዩ። ካበይ ይረዝቀካ፣ ኣበይ ይህበካ፣ ኩሉ እውን ኣላህ ስብሓነ ወተዓላ ባዕሉ ይፈልጦ ማለት እዩ። ካብኡ ዝሕባእ ነገር የለን። ኩሉ ፍሉጥን ቁጹርን ምዝጉቡን እዩ። كل في كتاب مبين። ኣብቲ ክታብ፣ ኣብቲ መዝገብ ኣላህ ስብሓነ ወተዓላ ኩሉ ወዲእዎ እዩ ማለት እዩ። فيرزق الله سبحانه وتعالى من يشاء። ከም ድላዩ ገይሩ ኸዓ ንገለ ሰፊሕ ርዝቂ ገይሩ ይህቦ ማለት እዩ፣ ንገለ ኸዓ የውሕደሉ። لأن الأمر بيد الله سبحانه وتعالى ومن لطف الله سبحانه وتعالى ኣብቲ ርዝቅና እውን ካልእ ሰብ ወይ ከዓ ካልእ ፍጡር ኣይገበረን። እንታይ ደኣ እቲ ጉዳይ ናይ ርዝቅና ሽሻይን ኣብ ኢድ መን ገይርዎ? ኣብ ኢዱ ኣላህ ስብሓነ ወተዓላ። لو كان في يد الإنسان፣ ኣብ ኢድ ሰብ ነይሩ እንተዝኸውን፣ ሰብ ጨካን እዩ። ንገለ እናሃበ ንገለ እውን እናኸልአ ሰብ መጥፍአ ነይሩ። فالله سبحانه وتعالى لطيف بعباده፣ ንባሮቱ ይከናኸኖም፣ ንባሮቱ ሰናይ ይገብሮም፣ በቲ ዘይፈልጥዎም፣ በቲ ዘይሓሰብዎን፣ ويرزقكم من حيث لا تحتسبون፣ ከይሓሰብኩሞን ከይበልካዮን ከለኻ ኣላህ ስብሓነ ወተዓላ እቲ ርዝቅኻን ሽሻይካን ይህበካ ማለት እዩ። ويرزق من يشاء وهو القوي العزيز። فالله سبحانه وتعالى ብጣዕሚ ሓያል እዩ። ሓያል ስለ ዝኾነ ኸዓ ባዕሉ ሽሻይካ ይረዝቀካ ኣሎ ማለት እዩ። ሓያል እንከሎ ኸዓ ኣላህ ስብሓነ ወተዓላ፣ ላኪን ንዓኻ يعاملك باللطف والإحسان፣ ብሰናይ ብጽቡቕ ገይሩ ኣላህ ስብሓነሁ ወተዓላ እውን ይከናኸነካ። ማዕና ኣላህ ስብሓነሁ ወተዓላ ኣዝዩ ሓያል እዩ፣ ኣዝዩ እውን ዘይሰዓር እዩ። وهو القوي፣ ቀዊ ኢሉ ነታ ነብሱ ኣላህ ስብሓነሁ ወተዓላ፣ والعزيز፣ ዓዚዝ ዕዙዝ ማለት እዩ፣ ፈጺሙ ዘይሰዓር፣ ሰዓሪ ማለት እዩ፣ ኣብ ቅድሚኡ ወላ ሓደ ደው ክብል ዘይክእል። ፈላህ ስብሓነሁ ወተዓላ እዚ እዩ መንነቱ። እነሀ ኣላህ ስብሓነሁ ወተዓላ እዚ ጎይታኻ ይገልጸልካ ኣሎ ማለት እዩ። ምእንቲ ምሉእ ክብረት፣ ምሉእ ልኡልነት ክትህቦ፣ ፈጺምካ ምስኡ ካልእ ሽርካ ንኸይትገብረሉ ኣላህ ስብሓነሁ ወተዓላ ይነግረካ ኣሎ። ኢዘን ብኡ ኣሚንካ ንዕኡ ክትኣምን ከለኻ ኸዓ እንታይ ክኸውን ኣለዎ ማለት እዩ? ንዕኡ ኩሉ ዒባዳኻ ወይ ከዓ ኩሉ ኣምልኾትካ ንዕኡ ጥራይ ክኸውን ኣለዎ። ፈጺምካ ንኻልእ እውን ክትህቦ የብልካን። الله لطيف بعباده፣ ለጢፍ ከም ምዃኑ እንተ ደኣ ተረዲእካ እውን ክሳዕ ክንደይ ኣላህ ስብሓነሁ ወተዓላ ርህራሀ ናቱ ከም ዘውርደልካ ትፈልጥ። ወእቲ ርዝቅኻ እውን ኣብ ኢዱ እዩ ዘሎ። يرزق من يشاء፣ فإن شاء ኣላህ ስብሓነሁ ወተዓላ ሙምክን ካብቲ ርዝቂ እውን ምኸልከለካ ነይሩ። ላኪን ናቱ ድልየት ስለ ዝኾነ ብድልየቱ ከይተገደደ ኣላህ ስብሓነሁ ወተዓላ ካባኻ ከይፈረሀ እንሀ ብናቱ ርህራሀን ብናቱ ራሕማን እንታይ ይበካ ኣሎ ማለት እዩ? እቲ ሽሻይ፣ እቲ ርዝቂ ሙሉእ ዘይጉዱል ገይሩ ይበካ ኣሎ ኣላህ ስብሓነሁ ወተዓላ። ثم يقول الله سبحانه وتعالى: من كان يريد حرث الآخرة نزد له في حرثه ومن كان يريد حرث الدنيا نؤته منها وما له في الآخرة من نصيب። ሰብ ይፈላለ እዩ መቸም። ክሰርሕ እንከሎ ገሊኡ ብጀካ እታ ዱንያ ካልእ ነገር ግልጽ ኣይብልን እዩ። فلذلك ኣላህ ስብሓነሁ ወተዓላ ገለ ሰባት ኣለዉ ሃሞምን ቀልቦምን ኩሉ እንትንኦም ነዱንያ ጥራይ ትሰርሕ ኣሎ። ኸዓ ንመን ዝሰርሕ ማለት እዩ? ነቲ ናይ ኣኼራ ጥራይ ዝሓስብ። ፈላህ ስብሓነሁ ወተዓላ እቲ ዓይነታት ናይ ሰብ እዩ ዘርእየና። من كان يريد حرث الآخرة፣ ንኣኼራ ዝሰርሕ፣ ናይ ኣኼራ ኣጅሪ፣ ናይ ኣኼራ ሰናይ ዝደሊ ይብል ኣላህ ስብሓነሁ ወተዓላ፣ نزد له في حرثه። ነዚ ነገር እዚ ነተባብዖ፣ ነቲ ዝደልዮ ዘሎ ናብኡ ተውፊቅ ንገብረሉ፣ ንሕግዞ። ወላህ ስብሓነሁ ወተዓላ እውን ደሪቡ ደራሪቡ እውን ይህበካ ማለት እዩ። نزد له في حرثه أي نكثر له፣ ነባዛዝሓሉ። لأن الله سبحانه وتعالى يجزي الحسنة بعشر أمثالها إلى 700 ضعف። ክደራረብን ክጠቓለልን ከሎ እቲ ሰናይ ትገብሮ ኩሉ ግዜ ቀዳማይ ኣብ 10፣ ካብኡ እናወሰኸ ክሳዕ ክንደይ ይበጽሕ ማለት እዩ? ክሳዕ 700 ድርባትን ዕጽፋትን ይኾነልካ ማለት እዩ። إلى ما شاء الله سبحانه وتعالى። ከምቲ ናህካ ኢኽላስን ንጽህናን፣ ከምቲ ትሰርሖ ዘለኻን ትደኽሞ ዘለኻን ኣላህ ስብሓነሁ ወተዓላ ደራሪቡ ይህበካ ማለት እዩ። أما من كان يريد الدنيا أو حرث الدنيا፣ ናይ ኣዱንያ ጥራይ ዝደልኸ፣ ኣላህ ስብሓነሁ ወተዓላ يقول نؤته منها። ما قال نزيد له፣ ከምቲ ናይቲ قال نؤته منها። قالوا حتى منها من ገለ ካብኣ ማለት እዩ፣ ተብዒድ ማለት እዩ። وقد لا ሙምኪን ኣይረክብን ከማን ከምቲ ዝደልዮ። فيخسر الدنيا ويخسر الآخرة። أما من يريد الآخرة፣ ግና ናይ ኣኺራ ዝሰርሕ ሰብ ርግጸኛ እዩ ኣብ ኣኺራ እንታይ ክረክብ እዩ? እቲ ኣጅሪ ናቱ ተደራሪቡን ተዓጻጺፉን ኩሉ ክጸንሖ ማለት እዩ። أما من ነዛ ነዱንያ እዚኣ ዝሰርሕ ሙምኪን ይረክብ፣ ሙምኪን እውን ኣይረክብን። ላኪን ርግጽ እዩ ናይ ኣኺራ ነገር ፈጺሙ ኣይክረክብን ማለት እዩ። فإذن هو ኣብ ክሳራ እዩ ዘሎ ማለት እዩ። فالله سبحانه وتعالى يقول ومن كان يريد حرث الدنيا نؤته منها وما له في الآخرة من نصيب። እቲ ናቱ ጉያን ትግሃን ድልየትን እንተ ደኣ ናይ ኣዱንያ ጥራይ ኮይኑ፣ እዚ ሰብ እዚ ኣብ ኣኼራ ፈጺሙ ወላ ሓንቲ ኣይክረክብን እዩ። فيحرم، الله سبحانه يحرمه من خير الآخرة. والدنيا كذلك ደማን የብሉን። ያኒ ጭብጢ ኣይኮነን ክረክብ ኣብ ኣዱንያ፣ ላኪን ሙምኪን ይረክብ ይኸውን ማለት እዩ። ክረክብ ከሎ እውን ያ እንታይ ክረክብ፣ ገለ ካብኣ ክረክብ እምበር እታ ኣዱንያ ኩላ ኣይክትወሃቦን እያ። ተደራሪቡ እውን ዝመጾ ነገር የብሉን። ፈኢዘን ንያኻን ድልየትካን ቃልስኻን ትግሃትካን ንምንታይ ክኸውን ኣለዎ? ናይ ኣኼራ ክኸውን ኣለዎ ማለት እዩ። ንሳ እታ ናይ ብሓቂ ረብሓ ዘለዋ ትጃራ እንተ ደኣ ደሊኻ፣ ረብሓ ዘለዎ ንግዲ እንተ ደኣ ደሊኻ፣ ናይ ምንታይ እዩ? ኩሉ ግዜ ናይ ኣኼራ ክትሰርሕ እንከለኻ ንሱ እዩ። ወላ ተንሰ ነሲበካ ምን ኣዱንያ። ጠብዓን ዱንያ እውን ሓንቲ ትስራሕ ወይ ከዓ ረስዓያ ማለት ኣይኮነን። ላኪን እቲ ቀንዲ እንታይ ድልየትካ እንታይ ክኸውን ኣለዎ ማለት እዩ? ናይ ኣኼራ ክኸውን ኣሎ ማለት እዩ። ወለዚ ያዕመል ልልኣኺራ ተእቲህ ኣዱንያ ራጊማ። ናይ ኣኼራ ናይ ብሓቂ ድልየት ዘለዎ እኽላስ ዘለዎ እንተ ደኣ ኮይኑ እታ ዱንያ እታ ርዝቅኻ እውን ክትመጸካ ማለት እዩ። ስለዚ ኩሉ ግዜ ናይ ኣኼራ ስራሕ ትደሊ ወይ ከዓ ናይ ኣኼራ ስራሕ እናሰርሐ ናይ ኣኼራ ኣጅሪ ጥራይ ዝደሊ ሰብ እዚ ዕዉት ከም ምዃኑ እዩ ኣላህ ስብሓነሁ ወተዓላ ዝነግረና ዘሎ ማለት እዩ። ከማ ጃአ ፊ ሱረት ኢስራእ፣ ሱረት ሱብሓን፣ ኣላህ ስብሓነሁ ወተዓላ የቁል፣ መን ካነ ዩሪዱ ልዓጅላ፣ መን ካነ ዩሪዱ ልዓጅለተ ዓጀልና ለሁ ፊሃ ማ ነሻእ ሊመን ኑሪድ፣ ሱመ ጀዓልና ለሁ ጀሀነመ የስላሃ መዝሙመን መድሑራ። ወመን ኣራደ ልኣኺረተ ወሰዓ ለሃ ሰዕየሃ ወሁወ ሙእሚኑን ፈኡላኢከ ካነ ሰዕዩሁም መሽኩራ። ኩለን ኑሚዱ ሃኡላኢ ወሃኡላእ፣ ኩለን ኑሚዱ ሃኡላኢ ወሃኡላኢ ምን ዓጣኢ ረቢክ ወማ ካነ ዓጣኡ ረቢከ መሕዙራ። እንዙር ከይፈ ፈደልና ባዕደሁም ዓላ ባዕድ ወለልኣኺረቱ ኣክበሩ ደረጃትን ወኣክበሩ ተፍዲላ። ኣላህ ስብሓነሁ ወተዓላ ወዲ ሰብ እሳ ኣብ ክልተ እዩ ዝምቀል ማለት እዩ። ገሊኦም ጥራይ ኣዱንያ፣ እዛ ኣዱንያ እዚኣ ተዕሽዎም ንዓኣ ሰርሑ፣ ገሊኦም ከኣ ናይ ኣኼራ እውን ይሰርሑ። ኣብ መጨረሻ ኣላህ ስብሓነሁ ወተዓላ ቃል ኩሉን ምን ዓጣኢ ረቢክ፣ ያኒ እቲ ናይ ኣዱንያ ኣብ ኢድ መን እዩ ዘሎ? ኣብ ኢድ ኣላህ ስብሓነሁ ወተዓላ። እቲ ናይ ኣኼራ ኣብ ኢድ መን እዩ ዘሎ? ኣብ ኢድ ኣላህ ስብሓነሁ ወተዓላ። فالله سبحانه وتعالى يعطي عطاء ما شاء من العطاء፣ ዝደለዮ እዩ ዝህብ ማለት እዩ ኣላህ ስብሓነሁ ወተዓላ። ላኪን في النهاية መጨረሻ እንታይ ኢሉና ኣላህ ስብሓነሁ፣ وللآخرة أكبر درجات وأكبر تفضيلا። ኢዘን እታ ኣኼራ እቲ ናይ የውም ኣልቅያማ ብልጸት እሱ እዩ እቲ ዝለዓለን ዝኸበረን፣ እሳ እያ እታ ዝበለጸት ማለት እዩ። فالله سبحانه وتعالى እዚ ቃል ስለ ዝኣተወልካ እቲ ናይ ኣኼራ ስራሕ ኩሉ ግዜ ንኼርካ ከም ምዃኑ ንሰናይካ ከም ምዃኑ ክበርሃልካ ኣለዎ ማለት እዩ። ويقول النبي صلى الله عليه وسلم ንኡበይ ብን ከዓብ እንታይ ይብሎ? بشر هذه الأمة بالسناء والرفعة والنصر والتمكين في الأرض، فمن عمل منهم عمل الآخرة للدنيا لم يكن له في الآخرة نصيب። ኣላህ ስብሓነሁ ወተዓላ፣ ነቢ ሰለላሁ ዐለይሂ ወሰለም ንኡበይ ብን ከዓብ ብሎ፣ بشر هذه الأمة፣ ነዚ ኡማ እዚኣ እዚ ንዓይ ዝኽተሉ ዘበሉ ኩሎም በስሮም ኢኻ። ኩሉ ግዜ ልኡልነት፣ ክብሪ፣ ጸብለልትነት፣ ዓወት ክህልዎም እዩ። لكن من عمل منهم عمل الآخرة للدنيا፣ ያኒ ዱንያ ኢሉ ጥራይ ዝሰርሕ ገሊኡ ከኣ ኣሎ፣ በቲ ናይ ኣኼራ ስራሕ፣ በቲ ናይ ዲን ነዱንያ ንኽረክብ ኢሉ ዝሰርሕ እንተ ደኣ ኮይኑ፣ እዚ ሰብ እዚ የውም ኣልቅያማ ፈጺሙ ወላ ሓንቲ ዕድል ከም ዘይረክብ እነቢ ሰለላሁ ዐለይሂ ወሰለም ኣጠንቂቖም ማለት እዩ። እሞ እቲ ስራሕናን እቲ ድልየትናን ኩሉ ግዜ ኣብ ምንታይ ከተኩር ኣለዎ ማለት እዩ? ኣብቲ ረቢ ዝፈትዎን ኣብቲ ረቢ ዝደልዮን፣ እቲ ናይ ኣኼራ፣ እቲ ናይ የውም ኣልቅያማ ህየትና ዘመዓራርየልናን ናይ ኣኼራ ዝሕልወልናን ንዕኡ ክንሰርሕ ኣለና ደኣ እምበር፣ እቲ ናይ ኣዱንያ እንተ ደኣ ክንሰርሕ ኮይንና፣ እታ ኣዱንያ ክትመጸካ እያ፣ ግን ፈጺምካ ናይ ኣኼራ ዋላ ሓንቲ ከይሓዝካ ክትተርፍ ኢኻ። እቲ ናይ ብሓቂ ህይወት፣ እቲ ናይ ብሓቂ ናብራ፣ እቲ ናይ ብሓቂ ደስታ ኸኣ ኣብ ኣዱንያ ኣይኮነን ዘሎ፣ ኣበይ እዩ ዘሎ ማለት እዩ? ኣብ ኣኼራ እዩ ዘሎ። እሱ እዩ እቲ መንበሪኻ ናይ ብሓቂ። እታ ኣዱንያ ንግዜኡ ኢኻ ትነብራ ዘለኻ። ልክዕ ከም ገያሻይ ክትጥቀመላ ኣለካ። ገያሻይ ኩሉ ግዜ ክጓዓዝ እንከሎ፣ እቲ መንገዲ ዝጓዓዞ ዘሎ ከም ዘይነብሮ ስለ ዝፈልጥ፣ ኣብ መንገዲ ገዛ ይሰርሕ ወላ ካልእ ነገር። እንታይ ደኣ ነታ ጉዕዞኡ ትጠቕሞ፣ እንተ ደኣ እተን መግቢ ክገብረን ኮይኑ እውን ክንተን ኣብታ ሰዓት እቲኣ ዝኣኽለኦ ክንደአን ገይሩ ይኸይድ ማለት እዩ። ንዐን እናበልዐ ከኣ ኣብቲ ቅድሚት ከኣ ካልኣይ ግዜ እናሰርሐ ይኸይድ ማለት እዩ። ስለዚ እቲ ጉዕዞኻ ኣብ ኣዱንያ፣ እዛ ኣዱንያ እዚኣ፣ ናይ መመሓላላፊት ናይ ኣኼራ ቦታ ናይ ጉዕዞ ስለ ዝኾነትሲ፣ ከም ተጓዓዛይ፣ ከም ገያሻይ ኮይንካ ክትሪኣ ኣለካ። ምኽንያቱ እቲ መጨረሻ፣ ሓሲብካዮ ዘለኻ፣ እቲ ክተዕርፈሉን ክትነብረሉን ቦታ፣ ትሓስበሉ ዘለኻ ናይ ኣኼራ ስለ ዝኾነ፣ እታ ጀና ስለ ዝኾነት፣ ኩሉ ስራሕካ ንመን ክኸውን ኣለዎ? ነዛ ናይ ኣኼራ መዓልቲ ክኸውን ኣለዎ። እንግሊዝ ናይ ዩሪድ ኣልኣኺራ ክብል ከሎ መሰለን፣ ያኒ ኣብቲ ዕልሚ ክዕለም ከሎ ስኒ፣ እቲ ዕልሚ ዝዕለሞ ዘሎ ስኒ ዱንያ ደልዩ ድዩ ማለት ክኸውን ይኽእል፣ ወይ ከኣ ናይ ዕልሚ በይኑ መንገዲ፣ እዚ ናይ ኣኼራ ተባሂሉ ማለት እዩ። ናይ ዱንያ ከኣኒ በይኑ ስራሕ፣ ያኒ፣ ሕጂስ ኣበየናይ ክኣቱ ማለት እዩ? ወላ ንኹሉ ይጅምር እዩ ይመስለካ? እቲ ቀንዲ እቲ ዓመል ኣልኣኺራ ብለካ ኣሎ። እቲ ቀንዲ እቲ ናይ ዲን ርክብ ዘሎ፣ ሰዋእን ናይ ዕልሚ ኮይኑ ወይ ከኣ ናይ ዝኾነ ይኹን ዓይነት ምስቲ ዲን ዝተኣሳሰረ ኮይኑ፣ እሞ ከኣ ነቲ ናይ ዲን ነገር ምእንቲ ዱንያ እንተ ደኣ ዝጥቀመሉ ኮይኑ፣ ላ ንሱ እዩ እቲ ኣጅሪ ዘለዎ። ላኪን ሓደ ሰብ እንተ ደኣ ሜካኒክ ተማሂሩ ክበልዓላ እንተ ደኣ ኮይኑ፣ እዚ ሓያቱ ሕጂ ኣብኡ ጥራሕ ክኸውን ሓያቱ ኣብኡ ጥራሕ እንተ ደኣ ኮይኑ፣ እታ ዱንያ እቲ ዕልሚ እንተ ደኣ ደይከደ፣ እዚ ሰብ እዚ እውን ጠፊኡ ኣሎ ማለት እዩ። ላኪን ብዝያዳ ኣየናይ እቲ ጥፋተኛ፣ እቲ ውርደተኛ ብዝያዳ ነቲ ዲን፣ ኣነ ንዲን ዝሰርሕ ኣለኹ እናበለ እናዓሸወ፣ ላኪን እቲ ንያ ናቱ እንታይ ይኸውን ማለት እዩ? ንዱንያ ይኸውን። ፈመን ካነት፣ ከማ ቃለ፣ ፈመን ካነት ሂጅረቱሁ ሊዱንያ ዩሲባ። ሂጅራ ክግበር እንከሎ ኣብቲ ግዜ ነቢና መሓመድ ሰለላሁ ዐለይሂ ወሰለም ንምንታይ እዩ ዝግበር ነይሩ? ኣልሂጅራ ኣልኣስል ሊዲን ነይሩ። ላኪን እቲ ምስቶም ንዲን ኢሎም ዝመፁ ኣሎ ሓደ ሰብ ንምንታይ ይመፅእ? በቲ ክትሪኦ ከለኻ እንታይ ይመስል? ንዲን ዝመፀ መስል፣ ናይ ዲን ሃጂሩ ይበሃል። ካብ ዓዲ ናብ ዓዱ ገዲፉ ንሂጅራ እዩ መፂኡ። ላኪን እቲ ንያ ናቱ እንታይ እዩ ነይሩ? እዚ ክሃጅር እንከሎ ንዲን ክረክብ ወይ ከዓ ነቲ ኢማኑ ከትርር፣ ካብቶም ከሓድቲ ፈሪሁ እሶም ስለ ዘፃበብሉ ዲኑ ቀጥ ኣቢሉ ክሕዝ ስለ ዘይከኣለ ኣይኮነን ናብቲ መፂኡ ዘሎ። እንታይ ደኣ ካልእ ሓሳብ ኣለዎ። ዱንያ ሰበይቲ ክምርዖ ክኸውን ወይ ከዓ ዱካን ክኸፍት ክኸውን ወይ ከዓ ዘራእቲ ኣብኡ ሰብ እናበዝሐ ከይዳ ኣሎ እሞ ስራሕ ፅቡቕ ኣሎ ኢሉ እንተ ደኣ ከይዱ፣ هذا هجرته حسب نيته، سواء امرأة ينكحها أو دنيا يصيبها። እቲ ናይ ዱንያ ነገር እንተ ደኣ ኮይኑ፣ እዚ ሕጂ ብቐንዲ ጥፍኣት ይኸውን። فعمل عمل الآخرة لأمر من الدنيا፣ እዚ እቲ ዝዓበየ ጥፍኣት ማለት እዩ። ኣማ እቲ እንተ ደኣ ክዕፈፍ ኢሉ እንተ ደኣ ክሰርሕ፣ እዚ ናይ ዱንያ ብሓላል ክበልዕ ኢሉ ዝሰርሖ ጽቡቕ ተግባር እዩ። ላኪን ሃል ንሱ ዒባዳ እዩ ዝቑጸር? ዒባዳ ኣይኮነን። ላኪን ምስኡ እንታይ ከማልእ ኣለዎ? ናይ ግድን እታ ዲን እውን ክርስዕ የብሉን ማለት እዩ። እቲ ንዲኑ ቀጥ ኣቢሉ ዝሕዘሉ እቲ መገዲ ኢማን ክርስዖ የብሉን። ላኪን እንተ ደኣ ከምኡ እውን ሃሙ ጥራይ፣ ዱንያ ጥራይ እንተ ደኣ ገይሩ፣ ዕልሚ ይፈልጥ፣ ዲን ኣይፈልጥ፣ ኣይሰግድ፣ ኣይጸውም፣ ረቡ ይፈልጥ፣ ገሊኡ ጥራይ፣ ላኪን ሙምኪን ፕሮፌሶር ይኸውን፣ ወላ እውን ንፉዕ ሓኪም ይኸውን፣ ንፉዕ መሃንዲስ ይኸውን። هذا بعيد፣ ምንታይ ኣሎ? መን እዩ ዝሰርሕ ዘሎ እዚ? خلاص፣ እታ ዱንያ ጥራይ ንዓ እዩ ዝጽዕር ዘሎ ማለት እዩ። فهذا كذلك ليس له في الآخرة። ክልቲኦም ክኣትዉ እዮም። ላኪን እቲ ዝበኣሰ ኣየናይ እዩ? እቲ ዘታልል ዘሎ፣ ነዛ ነብሱ ኣታሊሉ፣ ንሰብ ዘታለለ መሲልዎ፣ ንጎይታ ንኣላህ ስብሓነ ወተዓላ ዘታለለ መሲልዎ፣ በቲ ዲን መዐሸዊ ገይሩ ናይ ዱንያ ክጥቀም ከሎ፣ እዚ እቲ ዝኸፍአ ይኸውን ማለት እዩ። ላኪን እቲ እውን ማዳም እቲ ኣዱንያ ጥራይ ኣዓሽያቶ፣ ንዓ ጥራይ ዝሰርሕ እንተ ደኣ ኮይኑ፣ ፈጺሙ ነቲ ዲኑ ዘየቅውም እንተ ደኣ ኮይኑ፣ እዚ ኸኣ እንታይ ይኸውን ማለት እዩ? እዚ እውን እቱ ይኸውን ማለት እዩ። ثم يقول الله سبحانه وتعالى: أم لهم شركاء شرعوا لهم من الدين ما لم يأذن به الله. እዞም ሙሽሪኪን ማለት፣ እቶም ሙሽሪኪን ኣላህ ስብሓነሁ ወተዓላ ነቲ መገዲ ኢማን ዝኣብዩ ዘለዉ፣ እታ ዱንያ ዓሽያቶም፣ ናይ ኣኼራ ረሲዖም ዝነብሩ ዘለዉ እዞም ሰባት እዚኦም ብሓቂ ጠፊኦም ከም ዘለዉ ኣላህ ስብሓነሁ ወተዓላ ይነግረና ማለት እዩ። ፈሃኡላኢ፣ እዞም ሰባት እዚኦም እቲ ሒዞሞ ዘለዉ ከም ዲን ቆጺሮሞ ዘለዉ ንመን እዮም ዝኽተሉ ዘለዉ? ነቶም ካልእ ዲን ዝገበሩሎም ማለት እዩ። ኣስል ብቐንዱ እቲ ሸርዒን እቲ ዲንን እቲ እምነትን ካብ መን እዩ ክውሰድ ዘለዎ? ካብ ኣላህ ስብሓነሁ ወተዓላ። ላኪን እዞም ሰባት እዚኦም ንመን እዮም ዝኽተሉ ዘለዉ? ካልኦት ኣለዉ ዲን ዝገበሩሎም። እዚ ሓላል እዩ፣ እዚ ሓራም እዩ እናበሉ شياطين الإنس والجن ኣጋንንቲ ይኹኑ ወላ እውን ሰባት ይኹኑ ነቲ ኣላህ ስብሓነሁ ወተዓላ ሓራም ዝበሎ ንሶም እንታይ ይብልዎም ማለት እዩ? እዚ ሓላል እዩ ተገበርኩሞ ወላ ሓንቲ የብሉን፣ ላብ ኣዱንያ ላብ ኣኼራ ኣይጎድኣኩምን እዩ። ነቲ ኣላህ ስብሓነሁ ወተዓላ ዝሓለሎ ኸዓ ሓራም እዩ እናበሉ ካልእ ዲን ዝገብርሎም እንተ ደኣ ኮይኖም እዚኦም እንታይ እዮም ዝቑጸሩ ማለት እዮም? ልክዕ ምስ ኣላህ ስብሓነሁ ወተዓላ ሽርካ ገብርዎም ኣለዉ ማለት እዩ። ላን መን እዩ ሓላልን ሓራምን ዝውስን? ኣላህ ስብሓነሁ ወተዓላ። ሊኣኑ ኣስለን እቲ ሓላልን ሓራምን እንታይ እዩ? ማዕና ዛሊክ እዚ ሓላል እዩ ክትብሎ ከለኻ ወይ ከዓ እዚ ሓራም እዩ ክትብል እንከለኻ እቲ ሓራም ዘንቢ ኣለዎ፣ መቕጻዕቲ ኣለዎ፣ ኣብ የውም ኣልቅያማ ጀሃነም ከእትወካ። እቲ ሓላል ትብሎ ዘለኻ ረቢ ዝፈትዎ ማለት እዩ። ንዑ ሒዝካ እንተ ደኣ ኬድካ ኸዓ ጽባሕ ንግሆ ኣብ የውም ኣልቅያማ ኣጅሪ ኢኻ ተማልእ ዘለኻ ማለት እዩ። ፈሃኡላእ እዞም ሰባት እዚኦም ካልኦት ዘታልልዎም ነይሮም። ለሁም ሹረካ። ኣብቲ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ወይ ከዓ ኣብቲ ቅድሚ ነቢና ሙሓመድ ሰለላሁ ዐለይሂ ወሰለም ዝነበረ እቶም ሙሽሪኪን ዝጸንሕዎ ባዕሎም ዝገበርዎን ዝመሃዝዎን ሰብ ዝመሃዘሎም ነይሩ ማለት እዩ። ፈተረኩ ጠብዓን ሓታ ኣብተን ዝውለዳ ዝነበራ ወይ ከዓ ኣብተን ኣግማሎም ኣብቶም እንስስኦም እዛ ገመል እዚኣ ክንድዚ ክንድዚ ስለ ዝወለደት ደቂ ኣንስትዮ እዚ ኣንስተይቲ ገመል ክልተ ሻዕ ሰለስተ ሻዕ ስለ ዝወለደት እዚኣ ናይ ጎይታ እያ ኣይትቕረብን እያ እናበሉ ሓራም እያ ክትሕረድ፣ ሓራም እያ ክትስረር፣ ሓራም እያ ከነሰክማ እናበሉ እዞም ሰባት እዚኦም ከም ዲን ገይሮም ይርእዎ ነይሮም ማለት እዩ። ነቲ ቁማር ይኹን ሓላል ንካልእ ነገራት ኣላህ ስብሓነሁ ወተዓላ ዝሓረሞ ባዕሎም ሓላል እናገበሩ ከም ድላዮም ይጠፍኡ ነይሮም ማለት እዩ። ብዓቢኡ ባዕሎም ዝመሃዝዎ ዲን፣ ባዕሎም ዝጸረብዎ ዕንጨይትን ዝጸረብዎ እምንን እዚ እዩ ጎይታና ክንኣምነሉ ኣለና ክንሰግደሉ ኣለና እናበሉ ስእልን ምስልን ኣብ ካዕባ ኣብቲ ቤይቱላህ ኣቑሞም 360 ዝኾኑ ምስልታት ኣብኡ ኣቐሚጦም ንዕኡ የምልኹ ነይሮም ማለት እዩ። لذلك النبي صلى الله عليه وسلم እዚ ጥፍኣት እዚ ክገልጽ እንከሎ قال النبي صلى الله عليه وسلم رأيت عمرو بن لحي بن قمعة يجر قصبه في النار. هذا عمرو بن لحي እንታይ እዩ ዝገበረ እዩ? እሱ እዩ ነቲ ኣብ መሬት ናይ መካ ይኹን ኣብ ምድሪ ዓረብ እቲ ናይ ኣስናም ብስእልን እዚ ኣስናም ዝምስልታት ዘምፀአ ሓድሽ ዲን ዘይነበረ ቅድሚኡ ኣብቲ ናይ ዲን እብራሂም ብኡ እዮም ዝጓዓዙ ነይሮም። ላኪን እዚ ሕጂ ከይዱ ካብ ካልእ ዓድታት ዝረኣዮ ስእልን ምስልን ከምልኹ ምስ ረኣዮም ንዑ ተሰኪሙሎም መፅዩ ማለት እዩ። ዘይፈልጥዎ ዝነበሩ ሓድሽ ሃይማኖት ኣብቲ ህብረተሰብ ቁሬሽ ወይ ከዓ ዓረብ ኣብኡ ኣምፅኡ ማለት እዩ። እቲ ቀንዲ ሕጂ እሱ ቀንዲ ጥፍኣት ስለ ዝገበረ ባዕሉ እቲ ስቓይ ናቱ ዝኸበደን ዝበኣሰን ከም ዝኾነ ነቢ ሰለላሁ ዐለይሂ ወሰለም መስኪሮምሉ ማለት እዩ። ፈኢዘን ኣላህ ስብሓነሁ ወተዓላ እቲ ሸሪዓ ዝሽርዕ ንሱ ጥራይ እዩ። ፈጺሞም ካልኦት ዝሽርዑ የለውን። ካልእ ሸርዕ ዝገብር እንተ ደኣ ኮይኑ ምስ ኣላህ ስብሓነሁ ወተዓላ ሽርካ ትገብሮ ኣለኻ ማለት እዩ። فالله سبحانه وتعالى ካብዚ የጠንቀ أم لهم شركاء شرعوا لهم ما لم يأذن به الله። ኣላህ ስብሓነሁ ወተዓላ ዘየፍቀዶን ዘይበሎን እዞም ሰባት እዚኦም ኣታሊሎም ነዞም ሰባት እዚኦም ይመርሑ ነይሮም። ፈኢዘን ካብዚ ክጥንቀቑ ኣለዎም ማለት እዩ። ولولا كلمة الفصل لقضي بينهم። ኣላህ ስብሓነሁ ወተዓላ እውን ነዞም ጥፍኣተኛታት እዚኦም በቲ ዝገብርዎ ዘለዉ ገበን ቀልጢፉ መጥፍኦም ነይሩ፣ ቀልጢፉ መቕጻዕቲ መውረደሎም ነይሩ። ላኪን ኣላህ ስብሓነሁ ወተዓላ ሰበቀት ከሊመቱ፣ እቲ መቕጻዕቲ ንየውም ኣልቅያማ ከም ምዃኑ ኣላህ ስብሓነሁ ወተዓላ ስለ ዝወሰነ፣ እታ የውም ኣልቅያማ ንሳ እያ እታ መቕጻዕቶም። ኣብኣ እውን ዓብዪ መቕጻዕቲ ይጽበዮም ዘሎ። وإن الظالمين لهم عذاب أليم። መዓስ እዩ እዚ ግን? ኣብ የውም ኣልቅያማ ኣላህ ስብሓነሁ ወተዓላ እቲ ኣቐንዛዊ ዝኾነ ብርቱዕ ስቓይ ኣብ የውም ኣልቅያማ ኣዳልዩሎም ኣሎ እዩ ዝብለና ዘሎ ኣላህ ስብሓነሁ ወተዓላ። وفي هذا اليوم፣ ኣብዚ መዓልቲ እዚ እቶም ዓመፀኛታት፣ እቶም ሙሽሪኪን፣ እቶም ጥፍኣተኛታት እቲ ዝገበርዎ ስራሕ ኩሉ ካብቲ ናይ ኣላህ ስብሓነሁ ወተዓላ ትእዛዝ ውፁእ ከም ምዃኑ ምስ ረኣዩ፣ እሞ ኸዓ እቲ ዝፅበዮም ዘሎ መቕፃዕቲ ናይ ኣላህ ስብሓነሁ ወተዓላ ሓያል መቕፃዕቲ ከም ምዃኑ ምስ ረኣዩ፣ ሽዑኡ ቦጅቦጅ ክብሉን ክፈርሁን ክረኣዮም። يقول الله سبحانه وتعالى ترى الظالمين مشفقين مما كسبوا قال هذا أين في عرصات يوم القيامة። ሽዑ ኣብቲ ግዜ ፍርዲ ካብ ቀብሮም ምስ ተንስኡ፣ ሞት የለ፣ ኣኼራ የለን፣ ጸብጻብ የለን ዝብሉ ዝነበሩ፣ እሞ ኣላህ ስብሓነሁ ወተዓላ ሕጂ ካብቲ ቀብሮም፣ ካብቲ ሞቶም ምስ ኣተንስኦም፣ ኣብቲ መዓልቲ ምእካብ ናይ ዮም ልቅያማ ኣብኡ ምስ ተኣኻኸቡ፣ ሽዑ እንታይ ክኾኑ እዮም ማለት እዩ? ወያ እታ ዘይኣምኑላ ዝነበሩ መዓልቲ ምስ ተራእየት፣ ምስ ተረኸበት፣ ሽዑ ብጣዕሚ እቲ ፍርሃት፣ እቲ ዝገብርዎ ዝነበሩ ገበናት ምስ ዘከሩ፣ ብጣዕሚ ክፈርሁ እዮም ማለት እዩ። ترى الظالمين مشفقين أي خائفين وجلين። ብጣዕሚ ፈሪሆም፣ ብጣዕሚ ካብዚ ነገር እዚ እንታይ ክኾኑ፣ ከንፈጥፍጡ ክርከቡ እዮም። وهو واقع بهم። ፈሪሆም ኣይፈሪሆም እውን ኣይክጠቕሞምን እዩ። እንታይ ደኣ እዚ ነገር እዚ ክወርዶም እዩ ማለት እዩ። እንሻላ ድሕሪ ኣዛን ንምለስ። الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا أشهد أن محمدا رسول الله. أشهد أن محمدا رسول الله. حي على الصلاة. حي على الصلاة. حي على الفلاح. حي على الفلاح. الله أكبر، الله أكبر. لا إله إلا فالله سبحانه وتعالى يقول: ترى الظالمين مشفقين مما كسبوا وهو واقع بهم. ወላ እውን ይፍርሁ ደኣ እምበር፣ ወላ እውን እቲ ነገር የስግኣዮም ደኣ እምበር፣ እቲ መቕጻዕቲ ክወርዶም እዩ የውም ልቅያማ። ወላ እውን ይፍርሁ፣ እዚ ፍርሃት እዚ ካብቲ መቕጻዕቲ ከድሕኖም ኣይኮነን። እዚ ፍርሃት እዚ ኣብ ኣዱንያ ከለዉ ነይሩ ተዝኸውን ምጠቐሞም ነይሩ። ላኪን ኸላስ፣ ሕጂ ግዜ ፍርሃት ኣይኮነን። ሕጂ ግዜ መቕጻዕትን ግዜ ፍርድን እዩ። ስለዚ መህማ ኻፉ፣ ወላ እንተፈርሁ፣ ወላ እውን እንተተጠንቀቑ፣ ወላ እውን ካልእ ነገራት እንተተራእየ ካብኦም፣ ፈጺሞም ኣይክጠቕሞምን እዩ። بل هو واقع بهم. والذين آمنوا وعملوا الصالحات في روضات الجنات. ኢዘን ክልተ ዓይነት ክኸውን ማለት ሽዑ፣ ኢማ እቶም ዛሊሚን፣ እቶም ዓመፀኛታት፣ እቶም ሽርካ ምስ ኣላህ ስብሓነ ወተዓላ ዝገብሩ ዝነበሩ፣ እቶም ከሓድቲ፣ እቶም ገበርቲ እከይ ሓደ እዮም። እቶም ካልኦት ከዓ እቶም ሰናይ፣ እቶም ኣመንቲ ብኣላህ ስብሓነ ወተዓላ፣ ብትእዛዛት ኣላህ ስብሓነ ወተዓላ ኣሚኖም፣ ብልኡኻን ኣላህ፣ ብኪታብ ኣላህ ኣሚኖም ሰናይ ስራሕ ዝሰርሑ ዝነበሩ ግን፣ እዞም ሰባት እዚኦም ቃል ኣላህ ስብሓነ في روضات الجنات፣ ኣብቲ ጀናታት፣ ኣብቲ ለምለም ዝኾነ ቦታ ኣብኡ ክኣትዉ እዮም፣ ኣብኡ እውን ከዕርፉ እዮም። فأين هؤلاء وهؤلاء፣ እዚኦም እንቲኦምንሲ ኣበይ ኣበይ ከም ዘለዉ፣ እቲኦም ኣብ ፍርሃትን ኣብ ስቓይን ኣለዉ፣ እቶም ሰብ ኢማን ከዓ ኣብ ምንታይ ማለት እዩ? ኣብቲ ቦታ ናይ ፍስሃን ሓጎስን ደስታን ኣለዉ። لهم ما يشاءون عند ربهم። ኩሉ እሶም ዝጠልብዎን ዝደልይዎን ከዓ ክረኽቡ እዮም። ኣብዚ ጀና እዚ ደስ ዝብሎም ነገራት፣ ዝኽደን ይኹን ዝልበስ ይኹን ዝብላዕ ዝስተ፣ ኩሉ ነገራት ክረኽቡ እዮም። ደስ ዝብሎም ንዕኦም ዝጠልብዎ ነገር ኩሉ ኣብ ቅድሚኦም ክጸንሖም እዩ። لهم ما يشاءون፣ ዝሓተትዎ እውን ክወሃቡ እዮም። ما لا عين رأت ولا أذن سمعت ولا خطر على قلب بشر። ብዓይንኻ ርኢኻዮ ዘይትፈልጥ፣ ብእዝንኻ ሰሚዕካዮ ዘይትፈልጥ፣ ከምኡ እውን ولا خطر፣ ወላ እውን ኣብ ሓሳብ እውን ዘይመጸካ ቅድሚ ሕጂ። እዚ ኩሉ ተዳልዩልካ ኣሎ ማለት እዩ። ስለዚ ነዚ ኢኻ ክትሰርሕ ዘለካ ኣብ ዱንያ ከለኻ። ካብቲ መቕጻዕቲ ፈሪህካ ነቲ ሰናይ ንኽትረክብ ንዕኡ ስራሕ። ብኣላህ ስብሓነሁ ወተዓላ እመን፣ ብልኡኽ ጎይታ እመን፣ ንዕኡ ተኸተል፣ ንዕኡ ሰዓብ። እቲ ብኣላህ ስብሓነሁ ወተዓላ ዝወረደ ክታብ ንዕኡ ቀጥ ኣቢልካ ሒዝካ ኺድ። እዚ እዩ ክጠቕመካ፣ እዚ እዩ ንመገዲ ጀና እውን ዝመርሓካ። ثم يقول ذلك هو الفضل الكبير። እቲ ዝዓበየ ዝለዓለ ዓወትን ጸጋን ሙሉእ ደስታን ሙሉእ ፍስሃን እዚ እዩ። ኣማ እቲ ኣብ ዱንያ ምእንቲ ዱንያ ዝሰርሕ ዝነበረ ሓንቲ ኼር ኣይረኸበን ማለት እዩ። ወላ እውን ኣብ ዱንያ እንተ ደኣ ተዓዊቱ፣ ሰናይ እንተ ደኣ ረኺቡ፣ እንተ ደኣ ተባሂሉ ናይ ዱንያ ፈጺሙ፣ እዚ ሰብ እዚ ዕዉት ኣይክቑጸርን እዩ። ኣየናይ እዩ እቲ ናይ ብሓቂ ፈድልን ብልጸትን ጸጋን ዝረክብ? እቲ ንጀና ዝኣተወ እዩ። الذين آمنوا وعملوا الصالحات في روضات الجنات لهم ما يشاءون عند ربهم ዝበሎም እዚ እዩ እቲ ቀንዲ ዝድለ፣ እቲ ቀንዲ ኸዓ ደስታን ሓጎስን ብልጸትን ዝበሃል እቲ ዝዓበየ ብልጸት እዚ እዩ ኢሉ ኣላህ ስብሓነሁ ወተዓላ ይነግረና። ፈኢዘን እቲ ናይ ኣዱንያ ክትርስዖ ኣለካ፣ ጠቓሚ ኣይኮነን። ዝረኸብካ እንተረኸብካ ምስቲ ናይ ኣኼራ ፈጺምካ ክነጻጸር ዘይክእል፣ ክቀራረብን ክወዳደርን ዘይክእል ከም ምዃኑ ክርድኣካ ኣለዎ። ንዕኡ ኸኣ ለይትን መዓልትን ተጊህካ ክትሰርሓሉ ኣለካ ማለት እዩ። እንተ ደኣ ዘይኮነ ኩሉ ስራሕካ ኣብ ክሳራን ኣብ ጥፍኣትን ከም ዘሎ ክትፈልጥ ኣለካ። ነዚ ነገር እዚ ኸኣ ኣላህ ስብሓነሁ ወተዓላ ንኸጠንቅቐና ኢሉ ዝሕብረና ዘሎ ኣያታት ስለ ዝኾነ፣ ንሕና ካብዚ ዝሰማዕናዮ ኣያታት ክንጥቀም ኣለና። እዚ ዝሰማዕናዮ ኣያታት ከኣ ክንክተል ኣለና ማለት እዩ። ምእንቲ ኣብቲ ናብራና፣ ኣብ ህይወትና ክንዕወት፣ ጽባሕ ንግሆ ኸኣ ኣብ የውም ኣልቅያማ ካብቶም ንጀና እተዉ ዝበሃሉ ሰባት ንኽንከውን፣ ምእንቲ ምስቲ ንሰርሖ ስራሕ ከኣ ዱዓ እናወሰኽና፣ ኣላህ ስብሓነሁ ወተዓላ ናብ ሰናይ ክውፍቐናን ናብኡ ከውዕለናን ዱዓ እናገበርና፣ ተውፊቅ ካብ ኣላህ ስብሓነሁ ወተዓላ እናሓተትና ክንሰርሕ ኣለና ማለት እዩ። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا ويزيدنا علما. والحمد لله على كل حال، وصلى الله على نبينا محمد وعلى آله وصحبه وسلم أجمعين.